መዝሙር ዳዊት ምዕራፍ 63። ዎ ኣምላኽ፣ ንስኻ ኢኻ ኣምላኸይ፣ ኣንጊሀ እደልየካ ኣለኹ። ነፍሰይ ንኣኻ ትጸምእ ኣላ፣ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ። ለውሃትካ ካብ ህይወት ይበልጽ እዩ እሞ፣ ከናፍረይ ክውድሳኻ እየን። ብህይወተይ ክሳዕ ዘለኹ ክባርኸካ፣ ብስምካ ነእዳወይ ከልዕለን እየ። ረድኤተይ ንስኻ ኢኻ። ኣብ ትሕቲ ጽላል ኣኽናፍካ እሕጎስ ኣለኹ እሞ፣ ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስበካ ከለኹ፣ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ከመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ እውን ትድግፈኒ ኣላ። እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ኪወርዱ እዮም። ንስልጣን ሰይፊ ክወሃቡ፣ ግደ ወኻሩ ክኾኑ እዮም። ንጉስ ግና ብኣምላኽ ክሕጎስ፣ ኣፍ ሓሰውቲ ክዕበስ እዩ እሞ፣ ነፍሲ ወከፍ ብእኡ ዝምሕል ዘበለ ክሕበን እዩ።